47 ሚእታዊት ካብ ህዝቢ ሽወደን እንዳገነነ ብዝመጽእ ዘሎ ገበናዊ ስራሓት ሻቕሎት ከም ዘለዎ ተገሊጹ። ኣብ መንጎ ሚልዮ ፓርቲየትን ሶሻል ዲሞክራትን ኣብ ጉዳይ ፖሊሲ ሚግሬሽን ተሰማሚዖም። ሰላም ንዓኹም ይኹን ክቡራት ተኸታተልቲ መደብና፣ መደባት ኣልኮምፒስ ትግርኛ። ንሎሚ ዓርቢ ዕለት 9 ጥቅምቲ 2020 ዘዳለናዮ ዜና ናባኹም ከብሎ እየ። ሰናይ ምክትታል። ካብ ህዝቢ ሽወደን 47 ሚእታዊት እንዳገነነ ዝመጽእ ዘሎ ስራሓት ገበን፣ ብሓፈሻ ብጉጅለታት ተወዳዲቦም ኣብ ዝገብርዎ ዘለዉ ንጥፈታት ገበን ሻቕሎትን ዘይምቕሳንን ከም ዘለዎም ሽማግለ ቤት ምኽሪ ምክልኻል ገበን ኣብ ዘካየዶ ናይ ህዝቢ መጽናዕቲ ምርኩስ ብምግባር ዝተፈነወ ዜናዊ መጽናዕቲ ኣረጋጊጹ። ብመሰረት እቲ ሓበሬታ፣ እቲ ካብ ግዜ ናብ ግዜ እንዳዓበየ ንምቁጽጻሩ ዓብዪ ሃገራዊ ብድሆ ኮይኑ ዘሎ ብጉጅለታት ተወዲብካ ዝካየድ ዘሎ ገበናዊ ንጥፈታት፣ ልዕሊ ኩሉ ትሕቲ ዕድመን መንእሰያትን ዝተጸንበርዎ ብምዃኑ ዝያዳ ኣሻቓሊ ገይርዎ ከም ዘሎ እቲ ጸብጻብ ኣመልኪቱ። በዚ መሰረት እዚ፣ ካብቲ ዝፈኾሰ ክሳብ ቅትለት ሰብ ዝኸይድ ገበናት ንብዙሓት መቕረብን ቤተሰብን ዝተንከፈ ብምዃኑ፣ ኣብ ኩሉ መዳያት ናይቲ ሕብረተሰብ ሃሳይ ኮይኑ ከም ዘሎ እቲ ዝተኻየደ መጽናዕቲ ኣፍሊጡ። ኣብ መንጎ ኣብ ስልጣን ዘለዉ ሰልፍታት ሶሻል ዲሞክራትን ሓምላይን ወይ ከዓ ሚልዮ ፓርቲየት ኣሰሓሒቡ ዝነበረ ጉዳይ ሚግሬሽን ብስምምዕ ተዛዚሙ ከም ዘሎ ተፈሊጡ። ብመሰረት እቲ ፖለቲካዊ ዜና፣ ሽወደን ነቲ ክሳብ ሕጂ ዘይጸንሐ ርጉእን ቀጻሊ ሃገራዊ ፖሊሲ ሚግሬሽን ክህልዋ ከም ዝኽእል ዝብል ፖለቲካዊ ጸብጻብ የመልክቱ ኣለዉ። በዚ ስምምዕ መሰረት፣ ነቶም ትሕቲ ዕድመ ኮይኖም ናብ ሽወደን ዝኣተዉ ዝምልከት ብሕጊ ካልኣይ ደረጃ ትምህርቲ ወይ ከዓ ጂምናስየን ሎገን ንዝጸንሐ ተሪር መምርሒ ክፈኩስ ይኽእል እዩ ዝብል ትጽቢት ተነቢሩሉ ኣሎ። እዚ ማለት፣ ትምህርቶም ምስ ወድኡ ኣብ ውሽጢ 6 ኣዋርሕ ቀዋሚ ስራሕ ክረኽቡ ኣለዎም ዝብል ዝነበረ ሕጊ ናብ 1 ዓመት ክቕየር ከም ዝኽእል ኣብዚ ሓድሽ ስምምዕ ተኻቲቱ ከም ዘሎ ይንገር። ኣብ ሆስፒታል ዩኒቨርሲቲ ሳልግራንስካ ኣብ ስራሓት መጥባሕቲ ክውዕል ዝተመደበ ደም ዝእከበሉ ክፍሊ ናይቲ ሆስፒታል ብሕጽረት ደም ከም ዝተጸገመ፣ ብሰንኪ እዚ ኸኣ ኩሎም ኣብ ቆጸራ ዝጸንሑ ናይ ሕክምና መጥባሕቲ ንኻልእ ግዜ ተሰጋጊሩ ከም ዘሎ እቲ ሕክምና ብወግዒ ሓቢሩ። ብመሰረት መግለጺ ምምሕዳር እቲ ሆስፒታል፣ ኣብ መጥባሕቲ ኣዝዮም ኣገደስቲ ዝኾኑ ዓይነታት ደም ኦን ኣን ኔጌቲቭ፣ ክልቲኦም ዓይነት ደም ኣብ ሆስፒታል ፍጹም ተሳኢኖም ከም ዘለዉ ንስራሓት እቲ ሆስፒታል ዓቢ ግድል ኮይንዎ ከም ዘሎ ተሓቢሩ። ኣቐድም ኣቢሉ እቲ ሆስፒታል ብሰንኪ ለበዳ ኮሮናን ካልኦት ምኽንያታትን ብልግሲ ናይ ወለንተኛታት ዝረኽቦ ዝነበረ ደም ከም ዝሰኣነን ክሕበር ምጽንሑ ዝዝከር ኮይኑ፣ ሕጂ ግን ኣብ ህጹጽ ምድላይ እዞም ዓይነታት ደም ተበጺሑ ምህላው ኣመልኪቱ ኣሎ። ሃገረ ቻይና ኣብቲ ብኮቫክስ ዝፍለጥ ዓለም ለኻዊ ማእከል ዕደላ ክታበትን መድሃኒትን ከም ዝኣተወት መንግስቲ እታ ሃገር ብወግዒ ኣዊጁ ኣሎ። ነዚ ማእከል እዚ ዘመሓድር ውድብ ዓለም ጥዕና ንመግለጺ መንግስቲ ቻይና ከረጋግጾ እንከሎ፣ ኣብ ምዕሩይ ዕደላ መድሃኒትን ክታበትን ንኹለን ሃገራት ዓለምና ዓቢ ብስራት ምዃኑ ሓቢሩ። እዚ ኣብ ትሕቲ ውድብ ጥዕና ዓለም ዝመሓደር ህዝብታት ዓለምና፣ ብፍላይ ከኣ ድኻታት ሃገራት፣ ብዝሓሰረን ዝቐለለን መድሃኒትን ክታበትን ብምዕሩይ ኣገባብ መታን ክዕደላ ዘኽእል መደብ ምዃኑ ዝፍለጥ ኮይኑ፣ መብዛሕትአን ሃብታማትን ሓያላትን ሃገራት ይጸንበርኦ ምህላወን ይፍለጥ። ኣብ ናይ ሎሚ ዓመት ናይ ሰላም ሽልማት ኖቤል ንዓለማዊ ውድብ ፕሮግራም መግቢ ናይ ውድብ ሕቡራት ሃገራት ከም ዝተዋህበ ኮሚተ ኖቤል ሰላም ካብ ኦስሎ ኣዊጁ። ብመሰረት ሰበ ስልጣን ኮሚተ ኖቤል፣ ሽሕ እኳ ብዙሓት ሕጹያትን ተወዳደርትን ቀሪቦም እንተነበሩ፣ ዓለማዊ ውድብ መግቢ እቲ ጸረ ሰላም ዝኾነ ጥሜትን ዓጸቦን ንምውጋድ ኣብ ዝተፈላለየ ክፍሊ ዓለምና ክውገድን ምክልኻል ክገብረሉን ኣብ ዘካየዶ ጻዕሪ፣ ንዓለማዊ ሰላም ምርግጋእን ዘለዎ ተራ ዓቢ ምዃኑ ነዚ ሽልማት እዚ ከም ዝበቕዐ ኮሚተ ሰላም ኖቤል ኣፍሊጡ ኣሎ። ክቡራት ተኸታተልቲ መደብና፣ ካብ ውሽጥን ደገን ዝረኸብናዮም ሓጸርቲ ዜናን መዘኻኸርን ናባኹም ከብሎ እየ። ኣብ ዝሓለፈ ዓመት ቅንያት ልደት ኣብ ሃገረ ብሪጣንያ ብናይ ሓደ ሰብ ቅትለት ዝተጠርጠሩ ሰለስተ ሽወደናውያን ኣብ ከተማታት ስቶክሆልምን ብክሾን ኣብ ትሕቲ ቁጽጽር ሕጊ ከም ዝወዓሉ ፖሊስ ኣፍሊጡ። ብመሰረት እቲ ሓበሬታ፣ እቲ ሳልሳይ ጥርጡር ኣብ ትሕቲ ፖሊስ ብሪጣንያ ኣብ መርመራ ከም ዘሎን፣ እቶም ዝተረፉ ከኣ ካብ ሽወደን ናብ ሃገረ ብሪጣንያ ተመሓላሊፎም ክወሃቡ ሕጋዊ መስርሕ ተጀሚሩ ከም ዘሎ ተፈሊጡ። ፕሬሲደንት ሃገረ ኣሜሪካ ዶናልድ ትራምፕ ዋላ እኳ ብኮሮና ቫይረስ ተለኺፉ እንተሃለወ ብርሕቀት ወይ ከዓ ዲጂታላዊ መንገዲ ገይሩ ናይ ምርጫ ክትዕ ክገብር ከም ዘይደሊ ሓቢሩ። ንሱ ምስ መቀናቕንቱ ብቐጥታ ተራኺቡ ክማጎት እየ ዝብል ሓድሽ መጎት ኣልዒሉ ከም ዘሎ ክፍለጥ ተኻኢሉ። ኮሚሽን ምርጫ ኣሜሪካ ብሰንኪ ቫይረስ ኮሮና ተለኺፉ ብምህላው ኩሎም ኣኼባታትን ናይ ምርጫ ክትዓትን ብርሕቀት ክካየድ ከም ዝወሰነ ይዝከር። ድሕሪ እቲ ሃገር እንግሊዝ ካብ ሕብረት ኤውሮጳ ምውፃእ ተኸቲሉ ኩሎም ሽወደናውያን ብስራሕ ይኹን ብኻልእ ምኽንያት ኣብ ዓዲ እንግሊዝ ክቕመጡ ምስ ዝደልዩ ቀዋሚ መንበሪ ፍቓድ ከም ዘድልዮም ሚኒስትሪ ጉዳያት ሽወደን ሓቢሩ። እቲ መስርሕ ዝተሓላለኸ ብምዃኑ ካብ ሕጂ ኣትሒዝካ ፍቓድ ናይ ምሕታት ክጅምር ምሕጽንታ ቀሪቡሎም። ኣብ መወዳእታ መተሓሳሰቢ፣ ኩልኹም ኣብ ዝተፈላለየ ንግድን መውሃቢ ኣገልግሎትን ዝተዋፈርኩም ትካላትኩምን ፍርያትኩምን ንምልላይ ይኹን ሓበሬታ ብመንገዲ ኣልኮምፒስ ትግርኛ ናብ ህዝቢ ክዝርግሓልኩም ይኹን መዋዓውዒ ሬክላም ክግበረልኩም እትደልዩ ትካላት፣ ማሕበራትን ውልቀ ሰባትን ብመንገዲ መሰንጀር ወይ እውን ኣብ ድሕሪ ገጽና ብዘሎ ኣድራሻና ክትውከሱና ንዕድም። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ብሩኽ ቀዳመ ሰንበት ክኾነልኩም እናተመነና ኣብ ዝመጽእ ሶኒ ክሳብ ንራኸብ ሰሰናይ ንዓኹም። ድሓን ቀንዩ።